نأرجس بترنا تبهلا كما أزغسله كما أستسعنه كما أستجرفه كما أستتصرفه إلن قويتها مرحن عالم يسوع كريستوس كن أرجي خمي مريضوا إذا أنا أرجو هو سأنا تزارب تتبهل تيتولي مسلكم أنت عينت كرعات كم تسمع إجزاهر كم زين أغنى كم زي يفنا كل وانا تسفى قرز كل إجزاهر وانا تسفى خم زي قرز أنا حاسب كلنا قويتها ميداليوم يوزبل كال قبل بنانا كحتم كله خم يدسي بلنا يا خول هو سأنا أنت مالتيو أرحنا كابز قال زي عبتاي كابت إنك أرحنا كاب سدت كاب مكرا كاب صغاي أرحنا أرجي أبلدتو مسونيرا أب سدتو مسونيرا أو هو سعنا ون مسوا أخيروا أيوتنا وشتي من الباس ثلاث فتنات كله يخلو هذا إجزاء زلنا نجر كله يهبنا أما نيمس جانا هيوتنا يفتننا تخيل أيدما زلنا كله يخلقنا ما صنعت أمنتنا يفتننا كال إجزاء زلنا كله يزنق عمو نيت عجستي بقعتنا ده ما يفتننا أبينا يكون نهلو نحنا بسم آب وولد ومنفس قدوس هادو أملاك آمين كبران كرات انتخاتل تمدبنا أبب زلخمو محرات سلام فقراني بزحلكم طعني هذا اللي لما عندنا باخم زبرو حساب بزعا هوسانا مس منفساوي هوتنا مس تسفا هوت زير أملاك زلو وملأختي نباخم هنبلينا قويتنا مرحنا يسوع كريستوس بعجبا بخبري بمسجنا بزماري ناب يروساليم بأرجي تسعينو زاتولو أوانيو هوسانا نقنا هو تسفه هو تاي بزعوانا هوسانا أوانجيل ماتيوس نعرف إسران حادن كقطر حادك سبع عشرة حادث له حسب نمرين فتن كم زيلنا شعو يسوس كابدك أمزامرتو خلت تريخو أبكر ميخوم نبزل عد خيدو أسرتي أدجي مسجل أدجي اخترخبو يخم ما فتحهم أمسولي يلنا بيتا مرحنا عالم يسوع كريستوس ناب يروساليم بخبرين كخيد كابن سستات زمرز أدجيا نهاورات كم دلوام ناب كرميخم زل عد خيدو أو دما أسرت أدجي مسجل أدجي اخترخو يخم يقول جل كنا كلنا بيتسب كاب علو عبيد ولا مالتنا يو تايلوم تأثيرا كترخبوا يخم يلوم نهارات عندك أمازامرتو قويتا ما إمره هبواتيو أبب زلنا يو هيوت زفلت نعو نجاري زهد ليو كمي خمزلنا زفلت أنا قويتا يسوع كريستوس كيرو مو أسرت أدك كترخبوا يخم نمنتاي تفتحوا مالهم إيلون تحديتكم قويتهم يدري مالو بلوا أظن دريتاي بيتسال حتى مسمرسي هيويو ليخوهم دقا مزامرتو لحد دقا مزامرتو خيرهم فاتحهم أرجي مسجلجلا فاتحهم في زمن المسيح طيغمهم قويتهم يدريهم قالوا إلهم ما اللي ساملهم كرات بيتسال أبب زلنا يو أبزو حيوات كنهلو نخلينا قويتا مرحنا عالم يسوع كريستوس نعنا خفتحنا مسانا يو أرجي نفزعنا أرجي كم أرجي زجلجلة كم أرجي زعرنيا يلن كم أرجي سما بعلو صرفي زخون له مع رايت عملنا تبهاله نأرجس بترنا تبهاله كما أزغسله كما أستسعنه كما أستجرفه كما أستتصرفه يلن قويتها مرحنا عالم يسوع كريستوس كن أرجي خمي مريضوا إذا نعقت زخونت سجاء زي ولا نمسواتي زي تخون أرجي قويتها جن زفانو خجورا ممرازو ترجم من تأيو تأرجي مسجرجلا ناي حزب إسرائيلن بيت أحزابن ويدماني آدمن دقون مثاليو مأسهر دما حمنا حموشة شحن حموشة ميتن زمن ليوا وسيدو زعسر ليوا السبب على سيطان بمجزأة الناجرة زستقيم من مارم زرقا قزيو سلازي قويتا يسوع كريستوس دما فتح مامصلو يلو حواريات ملأخو قويتا خنديناي أبب زهلنا يو بستفلاليو نغرات نأسر نخلينا بحمام كنأسر نخل بچنقت
ብዝተፈላለዩ ፀገማት ሰብ ብምስኣን ተስፋ ብምቑራፅ በይንና ተኣሲርና ክንነበር ንኽእል ኢና። ጎይታ ግን ምሳና እዩ። ሕቶ ምስ መርሱ ኣብ ኢዱ ዘለዎ ጎይታ ምሳና እዩ። ቤተሰባይ ይፈትወኒ፣ ኩሉ ንዕቐኒ፣ ኩሉ ደብሪኒ ክንብል ንኽእል ኢና። ጎይታና ግን ብኣምሳሉን ብመልክዑን ዝፈጠርና ይደልየና እዩ። ካልእ እንታይ የመላኽተና? ካህናት ናይ ምእሳርን ናይ ምፍታሕን ስልጣን ከም ዘለዎም ድማ ይረድእ። ንሃዋርያት ይልኢኽዎ። ሃዋርያት ድማ እንታይ ንዓናስ ናይ ኣድጊ ፈታሕቲ ኣሰርቲ ገይሩና ተሪፉ ኣይበሉን፣ ተማእዚዞም እሺ ኢሎም እዮም ዝኸዱ። ስለዚ ሃዋርያት ተላዋይና ሃዋርያት ኣቦታት ካህናት ናይ ምእሳርን ናይ ምፍታሕን ከም ዘለዎም ስልጣን ከም ዘለዎም ኣብ ወንጌል ማቴዎስ ምዕራፍ 16 ቁፅሪ 19 ተንቢብና መፋትሕ መንግስቲ ሰማያት ይሂበካ ኣለኹ፣ ብምድሪ ዝኣሰርካዮ ብሰማይ እሱር እዩ፣ ብምድሪ ዝፈትሓዮ ብሰማይ ፍትሑ እዩ ይብሎ። ስለዚ ካህናት ናበይኦም ክኸዱ ዘለዎም እዚ መንገዲ ዘርእየና እዩ። ናበይ ክኸዱ ዘለዎም? ናብ ዝተኣሰሩ፣ ናብ ዝሓመሙ፣ ናብ ዝተጨነቑ እዮም ክኸዱ ዘለዎም ካህናት። ናብ ዝጠዓዩ፣ ናብ ሰብ ሃፍቲ፣ ናብ በዓል ማዕርጋት፣ ናብ ሰብ ስልጣናት ጥራይ ኣይኮነን። እዚ ናፍታ እስርቲ ዝተገረፈት ዝተጨነቐት ሌባ ኣሲሩ ዘስተቐያ ዘሎ ኣድጊ ኪዱ እዩ ዝበሎ። ስለዚ ጎይታ ብካህናቱ ገይሩ ብቅዱሳኑ ገይሩ ክጉብነየና ናቱ ሰናይ ፈቃድ ይኹነና። ስለዚ ኣብ ዘካርያስ ምዕራፍ 9 ቁፅሪ 9 ዘሎ ትንቢት ንጓል ጽዮን ማለት ንኢየሩሳሌም እነሆ የዋህን ጻድቕን ንጉስኪ ኣብ ኣድግን ኣብ ገልገል ኣድግን ተቐሚጡ ናባኺ ይመጽእ ኣሎ በልዋ ዝብል ትንቢት ተፈጸመ ይብል። በዚ መሰረት ደቀ መዛሙርቲ ድማ ኸይዶም ከምቲ ኢየሱስ ዝኣዘዞም ገበሩ። ነታ ኣድግን ነታ ገልገላን ኣምጽኡሉ፣ ክዳውንቱም ድማ ኣብ ዘባነን ጎዝጎዝሉ። ስለዚ እቲ ክዳን እንታይ እዩ ዘመላኽት? ሓደ ብባህሊ ብሉይ ኪዳን ሓደ ንጉስ ንኽነግስ ኣብ ኣድጊ ክዳን ይጉዝጎዘሉ ይንጻፈሉ። እዚ ድማ ኣፍልጦን ኣኽብሮትን ይገልጽ። ኣብ ብሉይ ኪዳን ከም እዩ ክነግሱ ከለዉ ተቐቢኦም ክዳን ተጎዝጊዝሎም ተነፂፉሎም እዩ። ልክዕቲ ባህሊ መሰረት ዝገበረ እዩ። ካልእ ድማ ክዳን እንታይ የንፀባርቐልና እንተኢልና ናይ ሃዋርያት ወንጌል ትምህርቲ ተፈቲሕና ካብ እስራት ነፃ ምስ ኣውፀና ጎይታ መድሓኒትና ዓለም ኢየሱስ ክርስቶስ ብናይ ሃዋርያት ትምህርትን ብንስሓ ህይወትን ክንነብር ከም ዘለና ዘርኢ እዩ። እዚ ክዳን እዚ ድሕሪኡ ብናይ ሃዋርያት ትምህርቲ ክንነብር ከለና ኣባና መን ይነብር? ኢየሱስ ክርስቶስ ኣባና ይነብር። ካሊእ እቲ ክዳን እንታይ እዩ ዘመላኽተና? ክዳን ተሓፂቡ ይፀሪ። ንሕና ድማ ጎይታና ኣባና ንኽነብር ንስሓ እናኣተና እናተሓፀብና ብንስሓ ህይወት ክንመለስ ከለና ጎይታ ኣባና ይነብር፣ ኣባና ይሓድር፣ ዙፋኑ ይገብረና፣ ኣብ ልቦናና ይነብር። ካልእ ክዳን እንታይ የመላኽተና ምስ ንብል ክዳን ውሉድነት እዩ። ካብ ጎይታ ኢየሱስ ክርስቶስ ብጥምቀት ክንውለድ ከለና ውሉድ ንኸውን ንክርስቶስ ንለብሶ ክርስቶስ ልበስዎ ክንጥማ ከለና ክርስቶስ ንለብሶ ንሱ ኣባና ይሓድር፣ ዙፋኑ ይገብረና። ብጥምቀት ተቐቢልናዮ፣ ብቁርባኑ ተቐቢልናዮ፣ ብክርስትና ህይወት ምሳና ይነብር። ቅዱስ ስጉኡ ክቡር ደሙ ክንበልዕ ከለና ንሱ ኣባና ይነብር። ዙፋን ማለት እዚ እዩ። ምስ ተፈታሕና ብወንጌል ትምህርቲ ክንነብር ከም ዘለና፣ ብንስሓ ህይወት ክንነብር ከም ዘለና፣ ብቅዱስ ስጉኡ ክቡር ደሙ እናበልዕና ነሰተና ክንነብር ከም ዘለና ዘመላኽት እዩ። ስለዚ እቲ ክዳን ሚስጥሩ እዚ እዩ። እታ ኣድግን እታ ገልገል ኣድግን ድማ ሚስጥሩ እንታይ እዩ ዝብል ድማ እታ ኣድጊ ፅዕነት ዝለመደት እያ። ንቤተ እስራኤል ንኣማንያን ዝውክል እዩ። ኣመንቲ ሕጉ ስርዓቱ ዝፈልጡ ንዕኡ ዘምልኹ ዝነበሩ እዮም ቤተ እስራኤል ይበሃሉ። እታ ዒሉ ወይ ድማ ካብ ዒሉ ዕብይ ዝበለት ገልገል ድማ ኣብ እምነት ዘይነበሩ፣ ኣብ ቤት ጣዖት፣ ኣብ ኣህዛብ ዝነበሩ፣ ኣብ ጠንቆልቲ ኣስማተኛታት፣ ኣብ ብዙሕ ሓጢኣትን ዝነበሩ ሰባት እግዚአብሔር ዝደልዮም ምዃኑ ዙፋኑ ክገብሮም ዝፅውዖም ምዃኑ ዘመላኽተና እዩ። ተስፋ ኣለና። ጎይታ ዝፈጠረና ይደልየና እዩ። ንኹላና ጎይታ ዝሞተ ንኹላትና እዩ። ዝደልየና እውን ንኹላትና እዩ። ስለዚ እዚ
عبي ترجم اللو قويتا ناب يروساليم زلو معرف بمعرف كل أسكالو 10 معرف كم زخنا 14 معرف بأجرو 5 خدا كلتا معرف دما بتا عبا أرجي ناتي بيتا مورس دما 3 جزء دما بتا قلقل دما 9 إنه 5 زورة أو كلهم كم زنا برو يمن أختنا نيتسفا قويتا جزاهر سمس كان يخون أبزوان زي كراونتم جوزجيزم كرسوس دما تقمت أنا خنبر قويتا مساناي نحنا مسوخ نبر دلواتنا أمانويل مالت هي مالت بيت حساب أمانويل مالت جزاهر مساناي نحنا مسوخ نكون السم مساناي كل جزء قويتا أفتا أرجي مستقمت أدما انتهى خمس خنا لب بلو أتم حزبي بمولهم دما كداونتم أمن قدان صفو كالوتون كابا أوام أنفر ناسلعو أبتي من قد ينسنس نبر تأرجي كماي كم زخبرت رايو قويتا استقمت ألا أرجي نعاخا يخونك نعاخا تراي كنا نخبرك نتستقمت كلا أرجيون كبرتي قبائلهم تم حزبي دما كداونتم العلم الناس نسو أنفرسيا نغورت الناس نسو أخبرون እግዚአብሔር ኢየሱስ ክርስቶስ ይኹን ቤተሰብ እግዚአብሔር ምስኡ ዝኾነ ሰብ ምን ይቃወም እግዚአብሔር ዘኽበሮ ሁሉ ይዘኽብረካ ኣብዚ ምድሪ እዚ ንመን ክነሐጎስ ነበር ኣለና ኩሉ ካባና ክፍለ ይኽእል ብዝተፈላለየ መንገዲ ንዓና ገርፈና ይኽእል ጎይታ ግን ምሳና እዩ ድሕሪ ሞትና ማንም ንዓና ዝክረና የለን እግዚአብሔር ግን ምሳና እዩ ምስ እግዚአብሔር ምዃን ናይ ኽብረት ክብረትና ንረክብ እዛ ጊዜያ ጎይታ ኢየሱስ ስለስተቀመጠላ ስለዘኽበራ ካብ እስራታ ፈትሑ ስለዘኽበራ ኩሎም ኣኽቢሮም ምስ ናይ በላም ኣድጊ ስነነጻጽር እዛ ጊዜያ ኣብ ኦሪት ዘኍልቍ ምዕራፍ 23 በላም ዝበሃል ነብይ ክረግም ናብ ህዝቢ እስራኤል ክኸይድ ከሎ ኣድጊ ተጻዒኑ ከም ዝኸደ ንርኢ እውነት እዛ ናይ ሆሳዕና ኣድጊ ተዛረበይት ትበሃል ደስ በኸመይ መገለጸቶ ከመይ ከም ዝኸበረት እግዚአብሔር ከመይ ገይሩ ኣብኣ ተቐሚጡ እንታይ ዓይነት ተሓጓስ ናይ ተሓጓስ ዋሕዚ ፍስሓ ከመይ ከም ዝኸበር እዩ ሰብ ኩሉ ይኸቢብዋ ክዳን ተጎዝጉዝላ ጨናፍር ስየ ተጎዝጉዝላ ኣብኣ ዘሎ ድማ ኣብ ኪሩቤል ሱራፌል ዙፋን ዝቕመጥ ብመላእኽቲ ዝምስገን ጎይታ ኣብኣ ከም ዝቕመጥ ከሎ ዘለዋ ፍስሓ ተሓጓስ ግለጽት ትበሃል ኣብ ኦሪት ዘኍልቍ ዝበልኩኹም ኣድጊ በልዓም ቃል ኣውፂኣ እንትትዛረብ ንርኢ በልዓም ናይ ዓብድነቱ ኩነት ይገልጸልና ቅዱስ ጴጥሮስ እውን ኣልዒሉ እታ ኣድጊ ብሰብ ቃል ኣፍ ኣውፂኣ ገሰጸቶ ምክንያቱ ዝኸይድ ዘሎ ህዝቢ ክረግም እዩ ዝሙት ከምህር እዩ ከምዚ ጌርኳ ህዝቢ እስራኤል ከተታልሎም ትኽእል ኢኻ ክብል እዩ ዝኸይድ ዘሎ ኣብዚ እዋን እዚ መልኣኽ ተገሊጹ ኣብ ቅድሚኣ ክቆም ከሎ ንሳ ነቲ መልኣኽ ረኣየቶ ንምንታይ ወቂዕኻኒ ኢላቶ ካባኻ ዝበልጽ ኣብ ቅድመይ መልኣኽ ሰይፊ መሊሑ ይረኣየኒ ኣሎ ኢላ ገሰጸቶ ሪኢኹም እንስሳ ካብ ሰብ ክበልጽ ከሎ በሊጻቶ ነቲ ነቢይ ገሲጻቶ ይብል ቅዱስ ጴጥሮስ ኣብ ካልኣይ ጴጥሮስ ምዕራፍ 2:16 እግዚአብሔር ክደሎ ከሎ ከምዚ ገይሩ የዛርብ ከምዚ ገይሩ የኽብር እዛ ናይ ኣድጊ ሆሳዕና ተዛረቢት ትበሃል እንታይ ትብል ይመስለኩም ኣቤት ተትዛረብ እንታይ ዓይነት ኩርዓት ከም ተሰምዓ ሓደ ግዜ ንስሓ ኣቲኹም ደስ ኢልኩም እግዚአብሔር ምሕረቱን ፍቕሩን ክንጥዕሞ ከለና እግዚአብሔር ከመይ መሓሪ ከም ዝኾነ ክንሓስብ ከለና ከመይ ባህታ ይስምዓና እግዚአብሔር ከምዘይ ንኣቐና ከምዘይ ጽየፈና ኩሉ ኣባና ተስፋ ክቆርጽ ከሎ እግዚአብሔር ኣባና ተስፋ ከምዘይ ቆርጽ ክንሓስብ ከለና ጎይቶኦም ይደልዮም እዩ ዝብል ቃል ኣብ ልቦናና ክሕተም ከሎ ከመይ ደስ ይብለና ይኸውን እዛ ጊዜኣ
نعاخ طرح يكون نعاون كبرت يقبايو بيتسب أرجب كخمزي زخبرت دنجل مريم ما خمي قدوسان ما خمي تسفانا كون عنازي إذن أرجع خبرتكو نعانا قويتا خندينا خمزي يفنا كم زي قرفنا زرد تسفى هيوتي بس مسارات انتهي مالتو خداو انتم كوبزو خلوكو كدان شفاني ولا كبرتنا نسخا مننتنا نسخا قويتا كبرتنا نسخا إخا هو سأنا نود داويت هو سأنا بآريام ناورو 5 جنيه خلوكو كداو انتم أبزيو زلنا فلتات كله زلنا حفت كله زلنا كهلوت كله نعو يكون الصحف زلوا نقولتها زي خبر زخنا يكون وهو توزع عالم زي كنتي كداو انتم أبزيو أخبروا نحن أخر بزلنا جنزب بزلنا هيوت كله قويتا كخبروا لنا تسلنا يفعلهم نص يخبر له صقاتنا فلتاتنا كإلتنا هيوتنا قويتا يخبر له بزي مسارة جنافر سيه أبناي بولوكيدان بحري ناي دستا ملكتي أبراهام ودو يساق مسولدة جنافر سيه قريسو نسنيسو خمزة خبرة كمو نعوات ملكتيو سيه زون ناي إسرائيل وتحدرات جاغانو نقصات عشان يفهم كما تخلو بجنافر سيه مزقبلوا كله أبب بتو ناي بعلو زخنا بحللو جنافر سيه خال ناي زه العالم هو تسفايو سيه تقاريتو نامري تتدبريو اندغنا حدش كوين تطعي زوقل تايام زلو زلو نغويتا نسخا تحغواسنا يخا نسخا بزيت اف ازاري زولدكنا داغم زولدكنا غويتا نسخا يخا نسخا مننتنا يخا نسخا مويتكا تتسيها جنافر سيه أبرا يوحنس نرخوينا أبرا يوحنس مقرا شوعات وضرت شعاته جنافر سيه حيزوم نتبقى 5 جنيه خلو أبرا يوحنس كريه خلو نري أبسمعت نتبقى استفعلنا يسوع كريستوس نتمدحن نتزدحن نامس جنوه جنافر سيه حيزوم فزي سيه عبي ترجم زلوا نايت بقى ملكتونيو مهلي ندنقل مانيا بسيه بقومتاون مركعون كما يزبلنا بلا بسيه يمثلا هوس أنا أنتي مالتيو أدحننا كابز قال زي عبتاي كاب تنكت أدحننا كاب سدت كاب مكرا كاب صغاي أدحننا بجزاهير سمزمز بروحيو مرقم سجا مرقم نفسي زعلي برخة سجا برخة نفسي ذهب هوس أنا نود داويت النابلو أمس جنوا يقرمكم فريساويان سادوقاويان نتهم ممران أوريت زبهالو توايمم كم زورون يسوس دقا مزامرتها سوق كبلو قصصم ليخون قويتا 5 جن كلو سيطان دس يقولون ناي مسغانا هيوت كلنا يقبع زغال من تايدو كل غزي اب هيوتنا وشتي فتنان تبصحنا مكران تبصحنا بسفري ነገር خنسر كلنا قويتا تاغيرك إلنا قويتا أنا مارر حادا معلتكوا سيطان ماريرنا ينفلد نخول سيطان تمارير يفلد እግዚአብሔር ግን አምላክ ምሕረት አምላክ ሰላም ፈታዊ ውጹዕ ፈታዊ ውዱቅ ዘይ ንዕቅ ዘይ ገድፍ ዝደለና ጎይታ እሞ ጎይታ እግዚአብሔር ይመስገን ዝብል መዝሙርና ኩሉ ግዜ ክንዝሙረለና እግዚአብሔር ይመስገን እንከለና ከምቶም መምህራን ሕግን ጸሐፍት ፈሪሳውያንን እዚ መዝሙር እዚ ስቕ ንኽብሉ ገስጾም ዝበሉ ንሶም ስቕ እንተበሉ እዞም ኣማን እዚኦም كمسجون يوم يدو هسأنات أوصيهم ما مسجينه هو سأنا نود داويت نقوله نمن تاني نود داويت زبلو داويت بتعمي زفتو ونقصيو نزب إسرائيل لازم نود داويت كبهر كله ود نقص ود خبر كور يلام سرد وستوه بثنا هاتهم ود داويت ود أبراهام زمكو حلو ما بوتات بخام يوم صحيفهم نعنا ما ود مريم كو يقربنا ود داويت محارنا النابلو تتمحرم نحن ود مريم محارنا كنو كلنا كم زي محرنا قويتا
ስለዚህ ናይ ምስጋና ህይወት ይሃለወና ኣብ ህይወትና ውሽጢ ኣቦታት ከም ዝምህሩና ምናልባት ሰለስተ ፈተናታት ክህሉ ይኽእሉ ሓደ እግዚአብሔር ዘሌና ነገር ኩሉ ይህበና እሞ ናይ ምስጋና ህይወትና ይፍትነና ተኻላይ ድማ ዘሌና ኩሉ ይኸለና እሞ ጽንዓት እምነትና ይፍትነና زون حدا فتناي قال እግዚአብሔር ዘሌና ሁሉ የዘንግዖ እሞ ናይ ትዕግስቲ ብቕዓትና ድማ ይፍትነና ኣበየና ይኮን ነህሉ ንሕና ኣነ ንባዕለይ ካብዚ ሓስቡ ንላዕሊ ንሱ ንዓይ ዝሓስበሉ ይበልፅ ክንብል ከለና ሰይጣን ሓይሉ እናደኸመ እግዚአብሔር ናባና እናቐረበ ሰይጣን ካባና እናረሓቐ ይኸይድ ናይ ምስጋና ህይወት ብጣዕሚ ወሳኒ ስለዚህ ንምንታይ መስግኑኻ ኢሎም ዝገርመኩም ጸሐፍት ፈሪሳውያን ሕጊ ዝፈልጡኮ እዮም ትንቢተ ዘከርያስ ምዕራፍ 9:9 ንጓል ጽዮን ከም ዲልካ በላ እቲ የዋህን ጻድቕን ንጉስ ክስኪ ኣብ ኣድግን ኣብታ ገልገላን ተቐሚጡ ክመጽ እዩ ዝብል ትንቢት ዘንብብዎ ከም መዓልቲ መዝሙር 8:2 ካብ ኣብ ህፃናት ምስጋና ንዓኻ ዳለኻ ዝብል እኮ ዘንብብዎ እዮም ግን ኣያስተውዕልዎ እቶም ህፃናት ግን ኣፍ ኣውፂኦም ሆሳእና ንወዲ ዳዊት ሆሳእና ኣብ ኣርያም ናውላ መስገንዎ ህፃናት መዝሙር ያጽንዑ ዜማ ዘጽንዖም የለ ኣቤት ብፍልጠትና ክንምካሓለና ኣቤት ብዘለና ክህሎት ብዘለና ሁሉ ነገር ክንምካሓለና እግዚአብሔር ኣብ ቅድሚ ባዶ ይዝገብሮ ህፃናት ሆሳእና ብንጽህና ቅዱስ ዮሐንስ አፈወርቅ ታይብሎም እዞም ህፃናት እዚኦም ከምቶም ኣብ ሰማያት ዘለው መላእክቲ ኣብ ምድሪ ዘመስግኑ ሰማያውያን መዘምራን እዮም ይብል በየናይ ንምካሕ ንኽእል ኣብ ቅድሚ ባዶ እዩ ምንም ነገር የለ እዞም ህፃናት መዝሙር ያጽንዑ ዜማ ይሸምደዱ እግዚአብሔር ብዝገለጸሎ መሰረት ድማ ኣመስገንዎ ያውን ብንጽህና ትዕቢት ብዘይ ይብሉ ሓደ ጊዜ እግዚአብሔር መን የመስግነካ እዩ ንብል ንኽእል ምስጉ ባህሪ ምስጉን እዩ ፍጥረታት ሁሉ የመስግንዎ ኣእማን የመስግንዎ ኣእማን ዝተባሃለ ብትርጓሜ መሰረት ክልተ ትርጉም ኣለዎ ሓደ ኩሉ ፍጥረት ድምፂ ብዘይ ሁሉ ምስጋና የመስግን ፈጣሪ ይፈልጥ እዩ ማለት እዩ ካልኣይ ድማ ኣህዛብ ዝተባሃሉ ልቦም ብጣዖት ልቦም ብሓጢያት ዝደንደኑ ኣህዛብ ከመስግኑን እዮም ከምልኹን እዮም ካባኹም ቀዲሞም ንስቶም መንግስቲ ሰማያት ከኣትዉ እዮም ማለት እዩ ብሓቂ እቲ ሓለቓ ምእትኮ እዚ ናይ ኣህዛብ እዩ ነይሩ ኣብ ቤተ እስራኤል እኳ ከምዚ ዝበለ እምነት ኣይረኣኹን ዝበሎ ንሕና እኮ ደቂ ኣብርሃም ኢና ኢሎም ይምክሑ ነይሮም ኣብ ማቴዎስ ምዕራፍ 3 ንረኽቦ ዘለና ዮሐንስ መጥምቅ ከጥምቕ ከሎ ንሕና እኮ ደቂ ኣብርሃም ኢና ይትበሉ ናይ ኣብርሃም ስራሕ ስርሑ እግዚአብሔር ሲ ካብዞም ኣእማን ደቁ ከልዕለሉ ይኽእል እዩ ኢልዎ ዮሐንስ መጥምቅ ካብዞም ኣህዛብ ማለት እዩ ነቶም መምህራን ሕጊ ንፈልጥ ኢና ትንቢት ንፈልጥ ኢና ዝብሉ እቶም ቀረእስቲ ሓጥኣን መጸባሃን ዝኾኑ ንሶም ተማሂሮም ቀዲሞሞም ገነት ይኣቱ እግዚአብሔር ኣምላክ ነስተውዕል ልቦና ክበና ተሰናይ ፈዓል ይኹን ማንም ኣብ ማንም ዝምካሕ የለን ምክንያቱ ንሕና እዚ ሓጢኢኻ እዚ ከምዚኢኻ ንብላ ይንኽእልን ምናልባት ሓጢአት ክሰርሕ ክንሪኦ ንኸውን ኢና እንተኾነ ግን ንስኻ ከኣቱ ኣይረአናዮ ከምቲ ሽፍታ ወንጀለኛ ንኩሎም ቀዲሙ ዝኣተወ ቀዲሞም ናኻኣቱ ይኽእል እዮም ትምክሕቲ ንግዳፍ ስለዚ ሆሳእና ብኸምዚ ዝበለ ዓጀባ ዝሓሰረ ዝተዋረደ ዝቆሰለ ከመይ ገይሩ እግዚአብሔር ከም ዘኽብር ኣድጊ ከመይ ከም ዝኸበረት ዘመልከት እዩ እሞ ቤተሰብ ኣብ በብዘለናዮ ኮይና ኣብ ዝተፈላለዩ ህይወት ክንህሉ ንኽእል ኢና ሆሳእና በኣርያም ንብል ጎይታ ኣድሕነና መዓዝ ኣድሕነና ሕዚ ኣድሕነና ምስቶም ህፃናት ንዘምር እንታይ ኢልና ሆሳእና ኣብ ኣርያም ብእግዚአብሔር ስም ዝመጽእ ብሩኽ እዩ መርገም ስጋ መርገም ነፍሲ ዝኣሊ በረኸት ስጋ በረኸት ነፍሲ ዝህብ እናበልና ጎይታ ነመስግኖ ሆሳእና ዓብይ ተስፋ ዝህብ እዩ ተኣድጊ ምሳሌ ሓጥኣን እያ ምሳሌ ኣዳምን ደቁን
ن5,500 زمن أب إسرات ديابلوس أب إسرات سيطان كم زنبرو زرئيو قويتا يخبر أرقي أب لدتو مسو نيرا أب سدتو مسو نيرا أب هوسانا ون مسو أخبروا لك هوسانا بخميم السرقوم أبوتات قويتا نعنا زفانو جيرو ناب بيت مقدس كم زوصدم نعناو نمنجس سمايات نايتهم حزبي نايتهم حصانات نايدق مزامور تمزمور دمام ناي ملائكتي زماري الناس معنا اخبيرنا غويتا بنسح حصيبنا غويتا اسو زفانو خويننا ابانا ننبره كاين عقلنا نمنجس سمايات زأتونا مخانو زري سلازخنا هوسانا نعنا عبي يزخنا تسفى هيواتي ስለዚህ ቤተሰብ አበብ ዘለኹሞ ንበዓል ሆሳዕና ኣብፅሕኩም ቀፂሉ ድማ ኣብ ሕማማት ሰሙን ድማ ብዛዕባ ሕማማት ክንመሃር ኢና እግዚአብሔር ምሳኹም ይኹን አበብ ዘለኹሞ እግዚአብሔር ይጎብንይኹም እግዚአብሔር ካብ እስራትና ይፍትሐና አምላኽ ምሳና ክኸውና ተሰናይ ፍቃድ ይኹን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን